ኣብዚ ግዜ እዚ ዝተፈላለዩ ሃገራት ኤውሮጳ ብስደተኛታት ዓለቕሊቐን ዶባተን ኣብ ምቁፅፃር ኣብ ዝርከባሉ ገሊአን ድማ ህዝቢ ናብቲ ከተማታት ንምስሓብ ገንዘብ ክኸፍላ ጀሚረን ከም ዘለዋ ትፈልጡ ዶ? ድሎሚ ሰለስተ ካብተን ከምዚ ዓይነት ዕድላት ዝህባ ዘለዋ ከተማታት ኤውሮጳ ክንርኢ ኢና። መደብና ቅድሚ ምጅማሩ ግን ከምዚን ካልእ ዓይነት ቪድዮታትን ንምክትታል ሰብስክራይብ፣ ላይክ፣ ሼር ግበሩ። ኣብ ዝሓለፈ ዓመታት ኣብ መላእ ጣልያን ዝርከባ ዝተፈላለያ ከተማታት ሓደስቲ ሰባት ብፍላይ ድማ መንእሰያት ንምስሓብ ዝተደረቡ ውጥናት ከታተዋ ፀኒሐን እየን። ሓንቲ ካብኣተን ድማ ኣብ ገምገም ማእከላይ ባሕሪ እትርከብ ቁሸት ፒሬሲች እያ። ኣብ ቀረባ እዋን ድማ 30,000 ዩሮ ብምኽፋል ብዙሓት ሰባት ዜግነት እዚ ዓዲ ክትህብ ጀሚራ ትርከብ። እዛ ኣብ ሳሌንቶ ዝበሃል ዞባ ኢጣልያ ትርከብ ቁሸት بمسرت أول بايتو تكتم الفيردو أبتي قدم 1991 ዝተተኽለ ታሪኻዊ ኣባይቲ እዛ ከተማ ብዙሓት ባዶ መንበር ኣባይቲ ከም ዘለውን ዳግማይ ህይወት ዘርዮም ምስ ሓደስቲ ተኻሪቲ ክርእይዎም ከም ዝደልዩን ገሊጹ። ኣልፌርዶ ቀፂሉ ፍሉይ ሓበሬታ ናይቲ ስምምዕ ገና ይስራሕ እኳ እንተሃለወ ሰመዚ እታ ከተማ ግን ኣብ ዝቕፅሉ ሰሙናት ናብቲ ከተማ ንኽመፁ ዝወሰኑ ምቕባል ክጅምሩ ድልዋት ምህላዎም ተዛሪቡ። ብፍላይ ድማ ምስ ቆልዑ ንዝመፁ ስድራ ቤታት ዝተፈላለየ ቦናስ ከም ዘሎ ተገሊጹ። ናብ ስዊዘርላንድ ክትጉዕዙ ሓሲብኩም ትፈልጡ ዶ? ኣብዛ ከማዛ ናይ ባቡር ምዝዋርን ጥዑም ቾኮሌትን ዘለዋ ሃገር ኣልቢነን እትበሃል ንእሽተይ ቁሸት ኣላ። ኣብ ዝሓለፈ ዓመታት ክብሪ ወሰን ብዝሓዘ ቁፅሪ ዜጋታት ካብታ ከተማ ብምዃዶም ሕፅረት ህዝቢ የጋጥሞም ኣሎ። ብመንግስቲ ዝወፀ ፀብጻብ ከም ዝሕብሮ 240 ሰባት ጥራይ ተሪፎም ብምህላዎም ቁጠባ እታ ከተማ ኣብ ሓደጋ ይርከብ። ዘደንቕ ፅሬት ዘለዎ ብሉፅ ትርኢት ስለ ዘለዋ ሙሉእ ብሙሉእ ክትነብረላ ትስሕብ ከተማ እያ። እቲ ዘሕዝን ግን ብዙሕ ስራሕ የለን። መንግስቲ ነቲ ፀገም እዚ ንምፍታሕ ኣብዛ ከተማ ክቕመጡ ንዝሓስቡ ሰባት ገንዘብ ክኸፍል ድሉ ከም ዘሎ ገሊጹ። ዝኾነ ኣብታ ከተማ ክቕመጥ ዝሓስብ ነፍሲ ወከፍ $26,800 ብምኽፋል ብስድራ ቤታት ንዝመፁ ድማ ነፍሲ ወከፍ ህፃን $10,000 ክረክብ እዩ። ግን ከማልኡ ዘለዎም ብዙሓት ቅድመ ኩነታት ኣዳልዩ ይርከብ። ሓደ ሰብ ነቲ መደብ ብቑዕ ክኸውን ዕድሚኡ ትሕቲ 45 ዓመት ክኸውን ኣለዎ። ብኻልኣይ ደረጃ ድማ ስዊዘርላንዳዊ ዜጋ ወይ እውን ኣብቲ ሃገር ቀዋሚ መንበሪ ክህልዎ ኣለዎ። ኣባል ሕብረት ኤውሮጳ እንትኾንካ ድማ ድሕሪ ናብቲ ከተማ ምኻድካ ድሕሪ 5 ዓመት ክትኽፈል ትኽእል ኢኻ። ዝኾነ ኮይኑ ካብ ካልእ ወፃእተኛ ምስ ትኸውን ድማ ክሳብ 10 ዓመት ክወስድ ይኽእል። ብሳልሳይ ደረጃ ንሪኣ ሓንቲ ንእሽተይ ግን ከዓ ጽብቕቲ ደሴት ናይ ግሪክ እያ። بمسرت ፀብጻብ ሎስ አንጀለስ ታይምስ እዛ አንቲኪቲራ እትበሃል ንእሽተይ ደሴት ዝያዳ መንእሰያት ስድራ ቤታት ናብኣ ንኽሰፍሩ ሃንቀውታ ከም ዘለዋ ኣብኣ እንተተቐሚጥካ ድማ ገዛውቲ መሬት ከምኡውን ን3 ዓመት ዝኸውን ልዕሊ $20,000 ክትወሃብ ትኽእል ኢኻ። ኣብዚ እዋን እዚ 4 ስድራ ቤታት ኣብታ ደሴት ንኽነብራ ይመዋሉ ኣለዋ። ዓላማ ናይዛ ከተማ ድማ ዝያዳ ስድራ ቤታት ንኽፅምበራ እዩ። ዕላማ ናይዚ መደብ ቁጠባት ከባቢ ንምንቕቃሕን ኣብታ ደሴት ድማ ዳግማይ ህይወት ንምምጻእ እዩ። ካብዘን ሰለስተ ከተማታት ገሊአን ስሒበናኹም ክኾና ተስፋ ይገብር። ገሊኹም እውን እዛ ቪድዮ መዓስያ ትውዳእ ክዳውንተይ ጠርኒፈ ናብ ሓደን ክኸይድ ትብሉ ትህሉ። ዝኾነ ኮይኑ ግን በዛ ናተይ ቻነል ሰብስክራይብ ምግባር ተጀመርኩም ጽቡቕ ምኾነ። ኣብ ዝቕፅል ይረኸበና ጃው